نمسكنك لنا بساسعة እግዚአብሔር ድል ስለዝሃብካና ክደው ክንብል እግዚአብሔር ጥዕና ስለዝሃብካና ምሕረትካ ስለዘብዛሕካልና እግዚአብሔር ናብዛሎሚ ደው ክንብል ስለዝረዳእካና እግዚአብሔር ከነገልግለካ ስለዝሓርካና ተመስገን እግዚአብሔር ነመስግነካ ለና ሃሌሉያ ንባርከካ ለና ዓባ አምላኽ ነመስግነካ ልዕል ጎይታ ተመስገን ንብለካ ለና ኃይልና ዝኾንካ አምላኽ ብርታዕና ሃሌሉያ ክእለትና ንስኻ ዝኾንካ ምስትውዓልና ጥበብና ንስኻ ዝኾንካ እግዚአብሔር ግርማ መጎስና ንስኻ ዝኾንካ ጎይታ ተመስገን ሃሌሉያ ኢየሱስ ተመስገን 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 ሃሌሉያ በምሕረትካ ዓብ ዝኾንካ ጎይታ ነመስግነካ ንባርከካ እግዚአብሔር ንስኻ ዓቢኢኻ ሞ ተመስገን ጎይታ ጎይታ ኢየሱስ ንባርከካ ለና ስለቲ ኩሉ ምሕረትካ ስለቲ ዘይውድእ በረኸትካ እግዚአብሔር ስለቲ ዘሳገርካና ማዕበላት ስለቲ ዘጥሓስካና ነገራት ኩሉ እግዚአብሔር ሃሌሉያ ስለቲ ብኹነታትን ብነገራትን ዘይትደረቶ ዓቢ ጎይታ ማንም ዘይሕዘካ ኃይልኻ ብልዕሊ ኩሉ ዝኾነ እግዚአብሔር ነመስግነካ ለና ሃሌሉያ ኢየሱስ አባና ክትሓድር ዝፈትኻ ጎይታ መንፈስ ቅዱስ ብሩኽ ሃሌሉያ ንባርከካ ለና ብሩኽ መንፈስ ቅዱስ ሕጂ ድማ ኣብ ጉባኤና ንስኻ ክትርከብ ሞ ሃሌሉያ ንኽብርኻ እግዚአብሔር ሃሌሉያ ንስኻ ክትዓይን ንጸልይ ኣለና ጎይታ መንፈስ ቅዱስ ምሳና ክትከውን ሃሌሉያ ብዘይ መንፈስካስ ንዓና ምንም የብልናን ከም ዝበልዎ ሐዋርያት ሃሌሉያ ንሕና እውን ንብላ ኣለና ደጊምና ብዘይ መንፈስካ ምንም የብልናን ክእለትና ንስኻ ሃሌሉያ ኃይልና ጸጋና ንስኻ ሞ መንፈስ ቅዱስ ምሳና ክትከውን ይጸልይ ኣለኹ እግዚአብሔር ንስኻ ሁሉ ጊዜና ተቋጻጸሩ አገልግሎትና እግዚአብሔርና ኻሊፍና ንበካ ሃሌሉያ ኃይል ብዙ ሲሆን ጠላቶች ቢዋሹ እኔ ግን አልልም ከእርሱ እንዳንዱ ኃይል ብዙ ሲሆን ጠላቶች ቢዋሹ እኔ ግን አልልም ከእርሱ እንዳንዱ ሃሌሉያ አቤቱ ስራት መካሪ ነው ምስክርነት ተላዬ አቤቱ ስራት መካሪ ነው ምስክርነት ተላዬ ሰናይ ኻስኻ ኢየሱስ ሃሌሉያ ኢየሱስ ተመስገን የጠላቶች ቁጣ በነደደ ጊዜ አንተ ለኔ መልካም ነህ አንተ ለኔ መልካም አንተ ለኔ መልካም ነህ አንተ ለኔ መልካም የሰው ፊት ሲጠቁር ጊዜ ስለወጠው አንተ ለኔ መልካም ነህ አንተ ለኔ መልካም አንተ ለኔ መልካም ነህ አንተ ለኔ መልካም አለቆች በኔ ላይ በዋሹብኝ ሰዓት አንተ ለኔ መልካም ነህ አንተ ለኔ መልካም አንተ ለኔ መልካም ነህ አንተ ለኔ መልካም ሃሌሉያ ናይ ጸላእ ቁጣብ ልሌና ክነድድ ከሎ ሃሌሉያ ጸላእ ክውሕጠና ሓረር ክብል ከሎ እግዚአብሔር እስኻ ንዓና ሰናይ ኢኻ እስኻ ንዓና ሰናይ ኢኻ ሃሌሉያ ከም ሰብ ዘይኮንካ ባህሪኻ ሃሌሉያ ዘይትልወጥ ዘይትለዋወጥ ህያው ዘለዓለማዊ ኣምላኽ ብሩኽ ዝኾንካ ኩሉ ጊዜ ብሩህ ናይ ፍቕሪ ገጽ ዘለካ ኣምላኽ ሃሌሉያ ንዓና ሰናይ ኢኻ ኣብ ልዕሊ ጸላእ ተግዛኣና ርእሱ ጸላእ ክንጭፍሎቕ ተኽእለና ኢኻ ኣምላኽና ሃሌሉያ ንስኻ ሎሚ ሰናይ ኢኻ ሃሌሉያ ሰባት ነቲ ዝበልዎ ከይገብርዎ ከለዉ እስኻ ግን ኣብ ቃልካ እሙን ኢኻ ኣይትሕሱን እግዚአብሔር ሃሌሉያ ኢየሱስ
ጠላቶች ቢዋሹ እኔ ግን አልልም ከእርሱ እንደ አንዱ ኃይል ብዙ ሲሆን ጠላቶች ቢዋሹ እኔ ግን አልልም ከእርሱ እንደ አንዱ አቤቱ ስራት መካሪ ነው ምስክርነት ላይ አቤቱ ስራት መካሪ ነው ምስክርነት ላይ ቢዋሹ እኔ ግን አልልም ከእርሱ እንደ አንዱ ኃይል ብዙ ሲሆን ጠላቶች ቢዋሹ እኔ ግን አልልም ከእርሱ እንደ አንዱ አቤቱ ስራት መካሪ ነው ምስክርነት ተላዬ ስራት መካሪ ነው ምስክርነት ተላዬ
ሃለው በምንም አልፈራም ተደግፌ ሃለው እኔ አልናወጥም هاليلويا لعنو كل سناي زخون كأملاخي هاليلويا عم زخونه يكون زي تدقف أملاخ تدقف التبرتع تساقر هاليلويا عم لعنو كل قويتان ملاخ زخون كأملاخي مسكنك هاليلويا انت يحزني نخيبو مسكنا نخيبو أملغو خاص يسوسي هاليلويا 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 لومي مسكانة أقرب له حفتي لومي مسكانة أقرب له حوي هاليلويا قبل علت ألاقي نخت جاز وزخ عليكم أملاخ هاليلويا أنت يحزني نغيبو مسكانة أنت يحزني
نخيبو أملخو أنت يحزني نخيبو مسكناي أنت يحزني نخيبو أملخوي أنت يحزني نخيبو مسكنا أنت يحزني نخيبو أملخوي لبيان كيل الله زمر زمر يبلن له فقر خاس يسوسي أعزي مني فقر خاس يسوسي هاليلويا هاليلويا لبيانك إلى الله زمري زمري بلن الله فقر خاس يسوسي عزيت عموني فقر خاس يسوسي أنت يحزني نخيبو مسكنا أنت يحزني نخيبو أملخوي أنت يحزني نخيبو مسكناي نخيبو أملخو هاليلويا على فشح مسكنانا نعها قويتا مسكنانا يتهم مقدسك هاليلويا كابتلا من غاغا زوت أخنا هاليلويا مسكنانا هبك لنا مسكنانا نخيت وسز حزنا يلن نمسكنك لنا قويتا هاليلويا نهلا بدي بهيوات الدوابيل كنا مسكنك كازل أكنا أملا لومي وريتنا مسكنا هاليلويا قبل علت صلاتنا قلتنا هنا وجه جبر كنا أملا نمسكنك لنا هاليلويا سي يسوس قبل علت صلاتي هاليلويا دويله كمسكن زجبر كنا أملاخ يمسكنك كله هاليلويا قبل عليت ألعتي لوم الدويلة هاليلويا يمسكنك كله يسوع تبارك كاب كله زوج أخان قويته هاليلويا سي تفاسيهني دسيلوني أملاخي بتزق أبركالي لا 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 الكبر لا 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 الكبر لا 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 الكبر لا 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 الكبر بخياتي حزني مكراي توديو التهوين الليل
بخياتي حزني مكراي وردتي توديو إللتا خوينو ليلو من زمان إللتا خوينو بقبرتات أملاخ زتحقوا سلام هاليلويا كنداي بخياتي داري زبدو سبلن أملاخ علللو هاليلويا يسوس إللتان مسكانا كوينو لمخفت عفاي عكبريا أمين كان بلوز لبسي جيركان لي كحيس كاني سموت نقري هيوتيبكا قديس كايو منفسي حقوس اندستان مليكا سحاقير كان لابيتي حقوس اندستان مليكا سحاقير كان لابيتي بقبرتاتك أحبيس كاني خمار هاليلويا
زمان زمرلو زماني زك حسلو زماني زك حسلو زماني زمان أيو زماني زمان أيو زماني زمرلو زك حسلو زماني زمرلو زك حسلو زماني حافروا طلعتي تواردوا طلعتي حافروا طلعتي تواردوا طلعتي إلك خوينو بيتاي إلك خوينو بيتاي إلك خوينو بيتاي إلك خوينو بيتاي صحاكون الله بيتاي صحاكون الله بيتاي صحاكون الله بيتاي صحاكون الله بيتاي حافروا طلعتي تواردوا طلعتي حافروا طلعتي تواردوا طلعتي حافروا طلعتي تواردوا طلعتي إلك خوينو بيتاي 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 صحقتي وبيتاي صحقتي وبيتاي صحقتي وبيتاي صحقكن الله بيتاي عودنا تيوناتي عودنا تينا بيتي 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 عودكن الله بيتاي عودكن الله بيتاي عودكن الله بيتاي كبري أتي وبيتاي كبري أتي وبيتاي كبري أتي وبيتاي كبري أتي وبيتاي عودكن الله بيتاي عودكن الله بيتاي عودكن الله بيتاي عودكن الله بيتاي عودنا تيوناتي عودنا تينا بيتي عودنا تيوناتي عودنا تينا بيتي عودنا تيوناتي عودنا تينا بيتي عودكن الله بيتاي عودكن الله بيتاي كبري أتوا بيتاي كبري أتوا بيتاي عودكن الله بيتاي عودكن الله بيتاي كبري أتوا بيتاي كبري أتوا بيتاي حافروا طلعتي تواردوا طلعتي حافروا طلعتي تواردوا طلعتي إلك خوينو بيتاي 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 هاليلويا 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 عودنا ناي بكريستوس هاليلويا عودنا ناي بيتنا هاليلويا هاليلويا كابتن ساعتس أزينا نبلتنا هاليلويا ويتا يباركم Say Jesus, hallelujah, hallelujah. Say سحقنا لنا قويتا هللويا بيتنا بسحقها بخبر خايم لا قويتا كل جزيك زي أبي ربه هللويا منفس كاسارة سرنا قويتا هللويا هللويا كل خبرنا عخايخون سي تمسكن هللويا مسكانا لنا نعخا قويتا هللويا أملخو لنا نعخا زخون قويتا هللويا عوتنا بأخا يسوس هللويا نسخاخ عوتنا مونا مسكنا كالونا اكزابير نبارخ كالنا قويتا تمسكن نبلك هللويا هللويا صلاتنا حافيرو من تواريدو من يمو قويتا نمسكنا كالنا اكزابير هللويا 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 أبسفر صلاتنا الالتات سميعي قويتا هللويا دمصخا تسميعي اكزابير هللويا ونمسكنا كالنا قويتا هللويا بأخا سلن سعر
بأخا እግዚአብሔር አቦ ስለንሕጎስ بأخا እግዚአብሔር አቦ ስለንኸብር ነመስግነካ ኣለና ክብርና ንስኻ ኢኻ ጎይታ ሃሌሉያ بنجر كل نسخة خبر the mighty name of Jesus amen hallelujah hallelujah يسوع قويتايو hallelujah يسوع كريستوس تمالن لو من نزل علم هياوي نسبينه هياوي hallelujah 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 እግዚአብሔር ድማሎ ማዓንቲ ክምህረና እዩ hallelujah ንሱ ህያው ስለዝኾነ hallelujah هاليلويا هاليلويا نفسنا خطفق سلازي حدقا نسو هاليلويا هاليلويا نسألا يحلفو سلازي هبا بقالو يزاربنا يقويتا هاليلويا بقالو يتسأنانا عنا يقويتا هاليلويا بقالو يمهرنا يقويتا هاليلويا قويتا امتخنم لخكات سأنحنا حج دما بس قالكا خدكون اكزابي رابو هاليلويا حنت نفسكوا اكزابي رابو هاليلويا بقالك ختم مهر እግዚአብሔር አቦ بقالك ختنكف እግዚአብሔር አቦ እንጽልይ ያለና እግዚአብሔር አቦ አንተ ነፍስስ ግድ ትብላላ ያኻ እግዚአብሔር ሃሌሉያ ግድ የሆነካ እግዚአብሔር ስለ አንተ ነፍሱን እግዚአብሔር አቦ በነገር ሁሉ ንስኻ ክበር አሜን ሃሌሉያ ኢየሱስ ጎይታ እዩ ኢየሱስ ክርስቶስ ትማልን ሎምን ዘለዓለም በይኑ ህያው እዩ نلو معلتي مصيازل لخو ارستي هيوت مرጫያ ትብል ሃሌሉያ ህይወት እንታዩ ምርጫዩ ሃሌሉያ እታ እግዚአብሔር ዝህበና ህይወት ሳንታያ ምርጫያ ሃሌሉያ በኸመያ ከም ኮይና ድማ ንሪአይና ሃሌሉያ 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 መቸም ኩሉ ግዜ አብና ብራና ክልተ ነገር አሎ ንመርጾ ማለት እዩ ሃሌሉያ حدا حديقنا تحدا نمرز مالتي هيوت انتا مرجع هاليلويا هيوت مرجع እግዚአብሔር ذهبنا هيوت سا مرجع لكل توهيبايا كل جن مرز عاديو كل دو مريض وايو سكخن رينا هاليلويا أب زفترة أدامن هوانن كفتر كله انتايلوهم كابزا أمزيا أيتبلعو كاب كالو إجن انتاي جبرو كاب كله بلعو زي انتايا زا أمزيا حماغن صبغون التفلت أميا كاب زي انت بلعهم يلوهم موت كتموتيهم يلوهم مالتي انتاي مريج أهيبوهم كاب زي انت حربلعهم تايلوهم موت كتبلعهم كاب تخالقن كاب دليتكم بلعلوهم كابت زبازح كله تزعبي نجر هيبوام مالتي كابسي أجنتا يتكبري لهم أي تبلعي لهم إلو عزيزوام مالتي إلو عزيزوام سي بقى أملاخ ستقاط أتيروام سي سقاي ولو بقى أي تبلعي لهم سي بقى نتا زبلهم أبتحت قطع روخينا ما يكونون زخدنيرهم حليوام ما يكونون زخدنيرهم تايدا نجيروام مريج أهيبوام مالتي سلازة هابوم يدما هيوان سيطان متيو مستزاربا وا كابزيا السو حسيلوا زابير كم أخد كونوا أيدليكمن كم أخد كونوا سلازة يدليكمي أملاخ كت كونوا سلازة يدليكمي إلو أسحيتوا مالتي ساخاني مملعة سلازة قوم جوان تاجراتا بلعتا مالتي نتا እግዚአብሔር አይትብልዒ ዝበላን ታገራታ በሊዓታ ማለት እዩ ካፕታን ሳ ዝበላዓታ ኻና አዳም ሂባቶ አዳም ካበሊዑ ማለት እዩ ክልቲኦም ግን አዳም ሄዋንያ ኢሉ ይخስስ ሄዋን ድማ ሰይጣንያ ኢሉ ይخስስ ግን ንሰይጣን አይኮነን ሂቦት ትእዛዝ ንዖኦም ይሂብዎም ስለዚ ተጠንቂቆም እዮም ክሕዝዎ ዝግብኦም ነይሮም ስለዚ ናጽነት ሂብዎም ነይሩ ናጽነት ታይ ማለት እዩ ካብቱን ካብታ ኣይትብልዑ ዝበልዑን ክበልዑስ ክእሉ ገይሩ ይፈጢርዎም ማለት እዩ ናጽነት ሂቡ ፈጢርዎም እሳቶም ግን ንመን መሪጾም ክበልዑ መሪጾም በቃ ሄዋን ክትበልዕ መሪጻ አዳሙን ክበልዕ መሪጹ ማለት እዩ ካብታ ሕማቕን ጽቡቕን ተፍልጥ ካብታ ሞት ዝኾነ ፍሪአ ማለት እዩ ካብታ መቕጻዕቲ ዘለዋ ካብ አንታይ በሊዖም ማለት እዩ
ለዚ ንህይወቶም እንታይ ገይሮማ ኣብ ሓደጋ እትየማ ማለት እዩ ነዚና ህይወት እንታይ ንብል ዘለና ምርጫ ንብል ዘለና ማለት እዩ ንመርጾ ኢና ማለት እዩ ከመይ ገይሩ ኢኹምኡ ዝብል ክንሪኤና በቃል ኣምላኽ ድግፍና ማለት እግዚአብሔር ይመስገን ስለዚ ኣዳምን ሔዋንን ካብ ፍርዲ ኣይምለጡን ሰይጣን እዩ ኢሎምሲ በቃ ኣምላኽ ስቕ ኢሉ ኣይገደፎምን ከምታ ዝበላ ገይርዋ እግዚአብሔር ማለት እዩ እግዚአብሔር ኣይቀየርኒ እታ ዝበላ ኩሉ ግዜ ከም ዝበላ እዩ ማለት እዩ እግዚአብሔር ከይሕሱ ሰብ ኣይኮነን ከይተዓስከኣ ወዲ ሰብ ኣይኮነን ይብለና ቃል እግዚአብሔር ማለት እዩ ስለዚ እግዚአብሔር ኩሉ ግዜ እሙን እዩ ስለዚ ካብ ፍርዲ ኣይምለጡን ኣብ ፍርዲ በፂሖም ማለት እዩ ንዓለም ምሉእ ኸኣኒ ኣብዚ ሓጢአት ብኣዳም ከም ዝመጽእ ይነግረና ማለት እዩ ናብዚ ዓለም ሓጢአት ብምንታይ ኣትዩ ብኣዳም ኣትዩ ማለት እዩ ንኩሉ ህዝብሲ በቃ ኣብ ሓጢአት ከም ዝኸውን ገይርዎ ማለት እዩ ካብዚ ዝዓቢ ፍርዲ የለን ከቢድ ፍርዲ ሳዕቤን ዘለዎ ማለት እዩ ንዓለም ምሉእ ዝኸውን ሳዕቤን ማለት እዩ መጽዩ በዛ ነገር እዚኣ በዛ ዝገበርዋ ካብታ ሓንቲ ተጸሚሞም ኣክንዲ እግዚአብሔር ዝበሎም ሰሚዖም ንእግዚአብሔር ተኣዚዞም ኣክንዲ ዝኸዱ እሳቶም ግና መገዲ ጸጋም መሪጾም ኣይተኣዘዙን ማለት እዩ ኣብ ቃሎም ኣይጸንዑን ኣብ ቃል እግዚአብሔር እንታይ ኣይኮኑን ኣይጸንዑን ሃሌሉያ ካብ ቃል እግዚአብሔር ክንርኢና ቀዳማይ ቆሮንጦስ ምዕራፍ 10 ጥቕሲ 23 ሃሌሉያ ኢየሱስ ጎይታ እዩ ቀዳማይ ቆሮንጦስ ምዕራፍ 10 ጥቕሲ 23 መልእኽቲ ጳውሎስ ናብ ሰብ ቆሮንጦስ ማለት እዩ ዝጽሓፎ ሃሌሉያ ያው ዝኾነ ቃሉ ኣለና ማለት እግዚአብሔር ድማ በዚ ገይሩ ክመረና ኩሉ ተፈቂድለይ ኩሉ ግና ኣይጠቅምን እዩ ኩሉ ተፈቂድለይ ኩሉ ግና ኣይሃንጽን እዩ ማለት እዩ እዚ ኩሉ ተፈቂዱ ከም ተፈቀደልና ሰብሲ ዳው ሂብዎ ዓይኒ ሂብዎ ኩሉ ሂብዎ እዩ ማለት እዩ ኩሉ ነገር ሂብዎ እንታይ ክገብር ክመርጽ እግዚአብሔር ኩሉ ነገር ሂብዎ እዩ ማለት እዩ ስለዚ እንታይ ኢሉ ኩሉ ተፈቂዱለይ እዩ ኩሉ ግና ኣይጠቅምን እዩ ኢልዎ ማለት እዩ ንኣብነት ኣብቲ ናይ ኣዳምን ሔዋን እንድሕሪና ካብተን ሓንቲ ኦም ኣይትጠቅምና ነይራ ናብ ሞት እያ ተስዕበሎም ነይራ ማለት እዩ ስለዚ ኩሉ ዝጠቅም ማለት ኣይኮነን እንታይ ደኣ ክንገብር ኣለና ዝጠቅመናን ዘይጠቅመናን መሚና ክንፈልጥ ኣለና ማለት እዩ ኩሉ ተፈቂዱለይ ኩሉ ግና ኣይሃንጽን ኢልና ስለዚ ዝሃንጽ ኣሎ ዘይሃንጽ ኣሎ ማለት እዩ ንሕና ግን ነየን ክንመርጽ እግዚአብሔር ይደልየና ነቲ ዝሃንጽ ነገር ክንመርጽ ይዝደሊ ማለት እዩ ነቲ ዝጠቅም ነገር ንህይወት ዝኸውን ነገር እንታይ ክንገብር ኩሉ ግዜ ክንመርጽ ከም ዘለና ኢና ንርኢ ማለት እዩ ስለዚ ኩሉ እንድሕር ዘይሃንጽ ኮይኑስ ኩሉ ተፈቂድልካ እሞ እንታይ ከዓብሰልካ እዩ ኩሉ ዘይሃንጽ ኮይኑ ማለት እዩ ዝሃንጽ ይዘድልየኒ ንዓይ ዝጠቅም ነገር ይዘድልየኒ ስለዚ ንኣዳምን ንሔዋንን እግዚአብሔር ነጊርዎም ነይሩ እዩ እዚኣ ኣይትጠቅምንያ እዚ ግን ይጠቅም ኢሉ ነጊርዎም ነይሩ ማለት እዩ ድሓር ግን ኣብ ሓጢአት ወዲቆም ካብታ ዘይትጠቅም በሊዖም ኣብ ሓጢአት ተዋሪዶም በይኖም ምዃኖም ጥራዮም ምዃኖም ፈሊጦም ሕፍረት ከም ተሰምዖም ፈሊጦም ተሸቕሪሮም ማለት እዩ ስለዚ እንድሕር ደኣ እቲ ዘይጠቅም ነገር ናብኡ ዘስዕበለይ ኮይኑ ኣነ ኣይመርጾን እየ እንታይ ደኣ ዝመርጽ ዝጠቅመንን ዝሃንጽንን እየ ዝመርጽ ማለት እዩ ስለዚ ምርጫ ህይወት ንብል ኣለና እግዚአብሔር ይመስገን ሃሌሉያ ገለ ነገር ካብዚኣ ወሲድኩም ክትኮኑ ተስፋ ገብር ስለዚ ከም ኣዳምን ሔዋንን ትምርጫ ተዋሂብና እዩ ማለት እዩ ኩሉ ተፈቂድልና እዩ ኩሉ ግን ኣይጠቅመናን ነቲ ዝጠቅመና ክንሓሪ ነቲ ዝሃንጽና ክንሓሪ ማለት እዩ እግዚአብሔር ይመስገን
ስለዚህ ንመርጽ ንፍለጥ ምክንያቱም ስመረጽና ንሕና ኢና ሓላፍነት ንወስደሉ ከምቲ ኣዳምን ሃዋንን ሓላፍነት ዝወሰድሉ ኣሞ ዋላ እኳ ደኣ ሰይጣን ያጋጊኒ ይበሉ ዋላ እኳ ደኣ ሄዋን ኣጋጊያትኒ ይበል ኣዳም እምበር ካብቲ ሓላፍነት ግን አይወጹ ካብቲ ሓላፍነት እግዚአብሔር ናጻ አይገደፎምን ማለት እዩ ስለዚ ንኻልእ ኸነመኽንየሉ ስለዘይ ንኽእል ክንመርጽ ኮለና ክንጥንቀቕ ኣለና ማለት እዩ ሓደ ነቢያት እንታይ ኢሉ እዚ እግዚአብሔር ዝነገረንሲ እግዚአብሔር ስለዝሃበኒ እግዚአብሔር ዝሕተተለይ ኢሉ ማለት እዩ ድሓር እታ እግዚአብሔር ዝበሎ ኸ እንታይ ኮይና ኣይተፈጸመትን ማለት እዩ ሓሶት ኮይና እዚ ተፈጺማ ሓሶት ኮይና ማለት እዩ እግዚአብሔር ኢልዋይ ክገብራ እዩ ስለዝበለ ኸኣ ማለት እዩ እንተ ደኣ ዝገብራ ኮይኑ ኸኣ ኣይገበራን ከኣ ኣፍታ መወዳእታ ግን ተፈሊጣ ማለት እዩ ሕጂ እንታይ ኢሉ እግዚአብሔር ዝሕተተሉ ኢሉ ማለት እዩ ከምኡ ኣይኮነን እግዚአብሔር ዲ ተዛረብና ኣይተዛረበናን ርግጸኛታት ክንከውን ኣለና ማለት እዩ እግዚአብሔር ዘይተዛረበና ኢልና ክንብል ኣይንኽእልኒና ማለት እዩ እዚ እግዚአብሔር ሓላፍነት ኣይወስድኒ ማለት እዩ ኣብ ናይ ኣዳምን ሄዋንን ኣብ ሄዋንን ሰይጣን ኢላ ሰይጣን ሓላፍነት ኣይወሰደን ኣዳምን ሄዋን ኢሉ ናብ ሰብ ጠሚቱ ናብ ሰበይቱ ጠሚቱ ግን ሓላፍነት ኣይወሰደትን ስውን ኣብታ ጌጋስ ታይ ኮይኒ ማለት እዩ ነናቶም ዝኾነ ሓላፍነት ነናቶም ዝኾነ ፍርድ ኸኣ ተዋሂብዎም ማለት እዩ ስለዚ እቲ ኣነ ዝወሰድክዎ ስጉምቲ መን ዝሕተተለይ ባዕለየ ዝሕተተሉ ማለት እዩ ኣነ ዝሕተተሉ ስለዚ ከምዚ ፈሊጥና ክንጥንቀቕ ኣለና ማለት እዩ ሓላፍነታውያን ክንከውን ይግባአና ማለት እዩ ህይወት እንታይ እዩ ምርጫ ህይወት ንምረጽ ማለት እዩ ዝሃንጽ ዝጠቅም ነገር እንታይ ንግበር ንምረጽ ኢና ንብል ዘለና እግዚአብሔር ይመስገን ድማ ካብ ቃል ኣምላኽ ክንርኢና ካብ ቀዳማይ ቆሮንጦስ ከይወጻና ቀዳማይ ቆሮንጦስ ምዕራፍ 6 ጥቕሲ 12 ክንርኢና ጥቕሲ 12 ኣዳምን ሄዋንን ናብ ሓጢኣት እዮም ወዲቖምሽ ክንርኢና ሕጂ ቀዳማይ ቆሮንጦስ ምዕራፍ 6 መልእኽቲ ጳውሎስ ናብ ሰብ ቆሮንጦስ ዝበሎም እዚ እግዚአብሔር ማለት እዩ ኩሉ ተፈቂድለይ ኣሎ ግናኸ ኩሉ ኣይጠቅምኒ እዩ ኩሉ ተፈቂድለይ ኣሎ ኣነ ግና ሓደ ነገር እኳ ክመልከልኒ ኣይሓድጎኒ ሕጂ ናይ ጳውሎስ ናይ ጳውሎስ ክስታይ እውን ኣሎ ማለት እዩ ተራ ኣሎ ማለት እዩ እንታይ ኢሉ ኣነ ግና ሓደ ነገር እኳ ክመልከልኒ ኣይሓድጎን እየ ሓንቲ ነገር እኳ እንታይ ክገብር ኣይሓድጋኒ ክመልከልኒ ኣይሓድጎን እየ ኩሉ ተፈቂድለይ ኢሉ ስለዚ ነቲ ኩሉ ዝተፈቀደለይ ዝበሎ ብኻልእ ኣመኽንዩ በቃ መሊኽኒኡ ክስተኸም ስለዝገበረኒኡ ተሸኒፈ ገለ ኢሉ ከመኽኒ ኣይክእልኒ ማለት እዩ ከምዘይ ክእል ዝነግረና ዘሎ ምክንያቱ ዓቕሚ ከም ዘለዎ ሪኢሎ ማለት እዩ ምክንያቱ ደገፍ መንፈስ ቅዱስ ኣለዎ ጸጋ ኣምላኽ ኣሎ ቃል ኣምላኽ ኣሎ ኣብዚ ኩሉ ነገር ምስኡ ስለ ዘሎ እንታይ ኢሉ ሓደ ነገር እኳ ክመልከኒ ኣይሓድጎኒ ኢሉ ማለት ስለዚ ሓጢኣት ክመልኮ ኣይገድፎኒ ማለት እዩ ነቲ ሓጢኣት እንታይ ክገብሮ ኣለዎ ክቃለሶ ኣለዎ ማለት እዩ ኣብ ዕብራውያን ክንርኢና ዕብራውያን ሃሌሉያ ዕብራውያን ምዕራፍ 12 ጥቕሲ 4 ክንርኢና ንሓጢኣት ከመይ ክንገብሮ ከም ዘለና እግዚአብሔር ይነግር ምስ ሓጢኣት ብምቅላስኩም ገና ክሳዕ ኣብ ደም እትበጽሑ ኣይተቃወምኩምን ስለዚ ንሓጢኣት ስቂልና ንሪእን ኢና ማለት እዩ ክንሪኦ የብልናን ሓጢኣት ተመጽኡ ክነጽጎለና ማለት እዩ we have to reject it ምክንያቱ
ሓጢያት ስለ ዝኾነ ሳዕቤን ስለ ዘለዎ ማለት እዩ ስለዚ እንታይ ኢሉ ጳውሎስ ሓደ ነገር እኳ ክመልከኒ እንታይ አይገብሮኒ ኣይሓድጎን ኢሉ ማለት እዩ ስለዚ በዚ ነገር እዚ ሓላፍነት ከም ዘለዎ ይዝነግረና ደሎ ማለት እዩ ሓደ ነገር እኳ ክብል ከሎ ምንም ነገር ማለት እዩ ሓንቲ ኸማንሲ ክትመልከኒ ኣይሓድጋኒ ይብለና ኩሉ እኳ እንተ ተፈቀደሉ ማለት እዩ ስለዚ ከመኽኒ ኣይክእልኒ ማለት እዩ ዝኾነ ይኹን ነገር ኣብ ሂወት ምስ ዝኸውን እቲ ሳዕቤን ባዕሊኡ ዝወስዶ ማለት እዩ ካልእ ክንሪኣ ደልየ ደለኹ ማቴዎስ ምዕራፍ 7 ክንሪኢና ማቴዎስ ምዕራፍ 7 ጥቕሲ 13 ክልተ መንገዲ ዓይነይትን መንገዲና ንመርጽ ንኸውን ክልተ መንገዲ ኣሎ ኩሉ ግዜ ቀራና ኣሎ ክልተ መንገዲናስ ኩሉ ግዜ ዓይነይትን መንገዲ ከም ንመርጽ ክንፈልጥ ኣለና ማለት እዩ ስለዚ ዓይነይትን መንገዲና ክልተ መንገዲ ኣለዋ ዓይነትን መንገዲና ንመርጽ ያትነግረና እዚኣ ማለት እዩ ከመይ ክንጥንቀቕ ከም ዘለና እታ ናብ ጥፍኣት እትወስድ ደገ ርሕብቲ መገዳውን ገፋሓ እቶም በኣ ዝኣትዉ ድማ ብዙሓት እዮም ገፋሓ ናብ ጥፍኣት ያኻ እትወስድ ፈሊጥና ኣለና ናብ ጥፍኣት ከም ትወስድ እቲ ሓንቲኸ እታ ናብ ህይወት እትወስድ ደገ ግና ፀባብ መገዳውን ቀጣንያ እቶም ዝረኽቧ ከዓ ሒደት እዮም እሞ በታ ፀባብ ደገ እንታይ ግበሩ እተው ይብለና ማለት እዩ ስለዚ እታ ፀባብ ከዓኒ ህይወት እትህብ መገድያ ይዝብለና ዘሎ ፈሊጥና ከዓ ኣለና ስለዚ ንመን ንመርጽ ምርጫና እዩ ማለት እዩ ናብታ ጥፍኣት ትወስድ መንገዲ ዲና ንመርጽ ወይስ ናብታ ህይወት እትህብ መንገዲ እታ ጥፍኣት ገፋሓ ኢልዋ maybe shortcut ክኸውን ይኽእል ብዙሕ ቅልል ዝበለ መንገዲ ክኸውን ይኽእል ማለት እዩ shortcut ኮይኑ መንገድታት ተፈላለየ ኣብ ህይወት ዘጋጥመና ማለት እዩ ግን ዓብ ሰዓብየን ክህልዎ ይኽእል ማለት እዩ ከም ኣፕሊኬሽን ክንወስድ ኣብዚ ማለት እዩ ታፀባብ ዝኣኻኒ ታፀባብ ዝብላ ዘሎ መንገዲ ከዓ እንታይ ፃዕሪ ተሓትት እያ ፃዕሪ ኢንሰንስ ምጥንቃቕ ተሓትት እያ ማለት እዩ ምጥንቃቕ ተሓትት ስለ ዝኾነት ማለት እዩ that's why ተጠንቂቆም ንኣብነት ኩላህናሲ ኣብ ናይ ቅድድም ከም ዘለና ይዝነግረና ኣብ ሓድሽ ኪዳን ዘለና ኣመንቲ ኩላህና ኣብ ቅድድም ከም ዘለና ስለዚ ተርታ ከም ደሎ ትንኸዶ መንገዲ ህይወት ኣጽኒዕና ክንሕዞ ከም ዘለና ማለት እዩ እዚ ዛ ህይወት እዚኣ ኣይነይተና ንመርጽ ናብ ጥፍኣት ትወስዶ ወይስ ነታ ህይወት እትህብ ናብቲ ናይ ዘለዓለም ህይወት እተብጽሕ መንገዲ ዓይነይተን ንመርጽ ኣብዚ እውን ምርጫ ከም ዘሎ ይዝነግረና ተዘይከውን ነይሩ ሓድሽን ገፊሕን ፀቢብን ላ ምተዛረበን እንታይ ኢሉ ክዛረብ ኖ ምርጫ ኣይኮነን በቃ እዚኣ ፀባብያ እዚኣ ጥራሓ ዘላ መንገዲ ንዑዳ በዚኣ እተውን በለና ነይሩ ግን ካልእ ኣማራፂታት ከዓ ከም ዘሎ ኣብዚ ቃል ኣምላኽ ይነግረና ኣሎ ማለት እዩ ምንታይ ጽሒፎ ዳ እዚ ምርጫ ከም ዘለዎ ወዲ ሰብ ምርጫ ኣለዎ ሞት ክመርጽ ክእል እዩ ህይወት ከዓ ክመርጽ ክእል እዩ ብትኽክል እቲ ናይ ህይወት መንገዲ ብክርስቶስ እኳ እንተኾነ ክርስቶስ ኣብ መስቀል ብዝገበሮ እኳ እንተኾነ ግን ናይ ምእማን ተሓትት እያ ማለት እዩ ከኣምን ዝደሊ ኣሎ ከኣምን ዘይደሊ ከዓ ኣሎ ኣሚኑ ኣብ መንገዲ ክገድፍ ዝደሊ ኣሎ ስጋዕ መወዳእታ ከዓኒ ኣብኡ ምንተኡ ፀኒዑ ክኸይድ ዝደሊ ኣሎ ማለት እዩ ስለዚ ጥንቃቐ ሓትት እዩ ማለት እዩ ህይወት እንታይ እዩ ምርጫ ይንብል ኣለና ኣብዚ ክንጥንቀቕ መታን ክንጥንቀቕ ድሓር ሓላፍነታውያን ከዓ ክንከውን ከም ድላይ ዝበሃል ነገር የለን ወይ ተመኽንየሉ ነገር የለን ክስተኳይ ጋጊኒ ክስተኳይ ከምዚ ገይርኒ እዚ ክስተኳይ ከምዚ ሰሪሑ በዚ እኳ ይኸይዱ ስለምንታይ ዝኮይኑ ኢልካ ትዛረቦ ነገር የለን ሰብነን ነፍሱ ሓላፍነት ክወስድ ይግብኦ እዩ ማለት እዩ ወዲ ሰብ ናይ ነፍሱ ሓላፍነት ክወስድ ቃል ኣምላኽ ይምህረና እዩ ማለት እዩ እግዚአብሔር ይመስገን ስለዚ ከምቲ ኣዳምን ሔዋን ተዋህቦም ከምኡ ድማ እግዚአብሔር ንዓና
ዓይነተን መንገዲ ከም ንመርጽ መንገዲ ህይወት መንገዲ ጥፋት እቲ ህይወት ኢየሱስ ምዃኑ ብዝሓለፈ ርኢና ነርና እዚ ኢየሱስ ዶ ንመርጽ ኣለና ወይስ ንጥፋት ኣብዝውን ምርጫ ድሓትቲ ማለት እዩ ብፍላይ ኢየሱስ ዘይተቀበልኩም እንድሕር ኣለኹም ኮንኩም ኢየሱስ ህይወት እዩ ዝምረጽ እዩ ካብ ኩሉ ዝምረጽ ኣምላኽ እዩ ዛ መንገዲ እዚኣ ኸኣቶም ዝኣመናውን ከምኡ ኣጽኒዕና ክንሕዛ ቃል ኣምላኽ ዝምህረና ማለት እዩ ኣጽኒዕና ክንሕዛ ሓላፍነታውያን ክንከውን ወጀሃላ ንሕዞ ደይኮነስ ተጠንቂቕና ምኽንያቱ ኢየሱስ ዋጋ ስለ ዝኸፈለሉ ንሕና እኳ ዋጋ ይንኽፈለሉ ኢየሱስ ግን ዓቢ ዋጋ ይኸፊልሉ ብማንም ክትካእ ዘይክእል ዋጋ ይኸፊልሉ ኢየሱስ ዛስዋይና ንሕና ክንጥንቀቕ ዘለና ማለት እዩ ኖ ኣይንጠንቀቕ ክንብል ኣይንኽእልኒና ማለት እዩ ብሲ ኖ ኢየሱስ ወዲእዎ ኢለስ ከም ድላይ ክኸውን ኣይክእልኒ ስለምንታይ ኢየሱስ ዋጋ ስለ ዘኽፈሎ ማለት እዩ እግዚአብሔር ይመስገን ሃሌሉያ እጅ ድማ ገለገለ ጥቕስታት ክንርኢና ብዛዕባ መንገዲ ህይወት ከመይ ኣብ ቃል ኣምላኽ ከኣኒ ክንርኢና ማለት እዩ እግዚአብሔር ይመስገን ወድማ ክንመሃሪና ሃሌሉያ ምሳሌ 21 ጥቕስ 8 ምሳሌ 21 ጥቕስ 8 መገዲ እትበደለኛ ጥዊዋያ ንጹህ ሰብ ግና ግብሩ ቅንዕ እዩ ማለት ስለዚ መገዲ ቅንዕና ክንመርጽ ከም ዘለና ያት ነገረና እዚኣ ቃል እዚኣ ማለት እዩ ጥዊዋይ ዝኾነ መንገዲ ክንመርጽ ከም ዘይብልና ቅንዕቲ መንገዲ ሓቂ መንገዲ ክንመርጽ ከም ዘለና ንጹሃት ሰባት ክንከውን ከም ዘለና በደለኛታት ክንከውን ከም ዘይብልና ትንመርጾ መንገዲ ቅንዕና ክኸውን ከም ዘለዎ ትምህረና ማለት እዩ እዚኣ ቃል እዚኣ ምሳሌ 14 ጥቕስ 2 ከዓ ክንርኢና ምሳሌ ጥቕስ 14 ምዕራፍ 14 ጥቕስ 2 ብቕንዕናኡ ዝመላለስ ንእግዚአብሔር ይፈርሆ መገዱ ዘጎብጥ ግና ይንዕቆ ብቕንዕና ዝመላለሱ ሰባት ኩሉ ግዜ እግዚአብሔር ይርኤንሎ እግዚአብሔር የዝፈርህ ከም ዝብሉ ማለት እዩ መገዱ ዘጎብጥ ግና ምኽንያት ዘብዝሕ ወይ እውን ቅንዕና ደርቢው ብኻልእ ዝመላለስ ሰብ ጎባጥ መንገዲ ጥዊዋይ መንገዲ ዝብለና ዘሎ ማለት እዚ ሰብ እዚ ከኣኒ ንእግዚአብሔር ይንዕቆ እዩ ማለት እዩ እግዚአብሔር ምንም ከም ዘይገብሮ ይለማመዶ እግዚአብሔር ከም ዘይቀጽዕ እግዚአብሔር ነቲ ወሲድናያ ዘለና ስጉምቲ ንዕኡ ሓላፍነታውያን ኮይና ብኡ ዝመጻና ሳዕቤን ካብ እግዚአብሔር ከም ዘየለ በቃ ይለማመዶ ማለት እዩ ሰብ ስለዚ ብቕንዕና ምምላስ ንእግዚአብሔር ምፍራህ ምዃኑ ብቕንዕና ዘይምምልላስ ወይ ድማ ብኻልእ መንገዲ ምኻድ ከኣኒ ብሸጠፍ ምኻድ ወይ ድማ ብበለጽ ምኻድ ክንብሎ ንኽእል ኢና ብዚ እዚኣቶም ድማ ንእግዚአብሔር እንታይ ገብርዎ ኣለዉ ይንዕቅዎ ኣለዉ ማለት እዩ እግዚአብሔር ግን ልዑላዊ ኣምላኽ እዩ ድላይ ክገብር ዝኽእል ኣምላኽ እዩ ንእግዚአብሔር ከኣኒ ኩሉ ግዜ ኣብ ቅድሚ እግዚአብሔር ጥራሕ ክንፈርሕ ከም ዘለና እዩ ዝነግረና ቃል ኣምላኽ ማለት እዩ እግዚአብሔር ይመስገን ምሳሌ 21 16 ከዓ ክንርኢና ምሳሌ 21 ጥቕሲ 16 እቲ ካብ መገዲ ልቦና ዝዝምብል ሰብ ኣብ ኣኼባ ምዉታት ይነብር
እቲ ካብ መገዲ ልቦና ዝዝምብል ሰብ ኣብ ኣኼባ ሙታት ይነብር ምስ ሙታት ይነብር ማለት እዩ ስለዚ ልቦና መገዲ ልቦና ኩሉ ግዜ ኣገዳሲ እዩ ልቦና ዘለዎ መንገዲ መገዲ ቅንዕና ማለት እዩ ንጹህ ዝኾነ መንገዲ ኣገዳሲ እዩ ሲዩ ምስ ኣምላኽ ዘራኽበና ማለት እዩ ሓደ ምስ ኣምላኽ ከም ዘለና ነረጋግፀሉ መንገዲ ማለት እዩ እቲ ካብ ልቦና ዘለዎ መንገዲ ዝዝምብል ግን ኣብ ኣኼባ ሙታት ዝነብር ይብለና ማለት ስለዚ ክንጥንቀቕ ኣለና ማለት እዩ ቃል ኣምላኽ እዚ ክንጥንቀቕ ተጻሒፍልና ክንመሃረሉ ንህይወትና እንታይ ክንገብረሉ በዚ መንገዲ እዚ ክንምራሓሉ ተዋሂብና ማለት እዩ ስለዚ እዚ ቃል ኣምላኽ ከኣኒ ኩሉ ግዜ ኣብ ህይወትና ፕራክቲስ ክንገብሮ ኣለና ዓይነይቲ መንገዲ ተጠቂመ ክንብል ኣለና ኩሉ ግዜ ቀራና መንገዲ ኣሎ ኣብዚ ዓለም ክንነብር ከለና ብዙሕ መንገድታት ኣሎ ብዙሕ ነገራት ኣሎ ለዚ ዓይነ ዝጥቀም ዘለኹ ክንብል ነፍስና ክንምርምር ይግባአና ማለት እዩ ዳዊት 25 መዝሙር ዳዊት 25 12 ከዓ ክንሪአና መዝሙር ዳዊት 25 12 ንእግዚአብሔር ዝፈርሆ ሰብ መን እዩ ንኡ እታ ዝሓርያ መገዲ ክምህሮ እዩ ስለዚ ንእግዚአብሔር ዝፈርህ ሰብ እንተዳ ኮይኑ መገዲ እታ መገዲ ዓይነቲ መገዲ ክሓሪ ከም ዘለውን እግዚአብሔር እንታይ ገብሮ ይምህሮ ይብለና ኣሎ ማለት እዩ ንእግዚአብሔር ዝንዕክን እታ መገዲ እውን ኣይነግሮን እዩ እታ ቅንዕቲ መንገዲ ኣይነግሮን እዩ ስለምንታይ ንዕቆ ስለ ዘሎ ማለት እዩ ስለዚ ንእግዚአብሔር ዝፈርሆ ሰብ መን እዩ ኢሉ ከም ሕቶ ምልክት ይርአየና ኣሎ ሽዑ እንታይ ኢሉ ንኡ እታ ዝሓርያ መገዲ እንታይ ገብሮ እዩ ክምህሮ እዩ ይብለና ኣሎ ማለት እግዚአብሔር ስለዚ ከመይ ገይረ ኢዳ ድፈልጣ እግዚአብሔር መገድታት ነግረናይ ማለት እዩ ዓይናይ ክንመርጽ ከም ዘለና እንታይ ክንገብር ከም ዘለናስ እግዚአብሔር ይምህረናይ ማለት እዩ ምህረና ከለኻ ብቃሉ ገይሩ ምህረና ብመንፈሱ ይመርሐና ማለት እግዚአብሔር ብባሮቱ ገይሩ ነግረና ብመላእክቱ ገይሩ ነግረናውን ክእል እዩ ብሕልሚ መልክዕ ገይሩ ነግረና ክእል እዩ ተፈላለየ ምክንያት راح تخكل كاب እግዚአብሔር ምዃኑ ነረጋግጽ ማለት እዩ መዝሙር ዳዊት 139:24 ካኸም ዝብለና መገዲ ዓመፃ እንተ ኣልዩኒ ርአ ኣብታ ናይ ዘለዓለም መገዲ እንታይ ግበረኒ ምርሓኒ ለዚ ዓመፃኻውን ንኣብነት ብንፈልጦን ብዘይንፈልጦን ሓጢኣት እግዚአብሔር ይቅረበለልና ንብል ምሽ ለዚ እግዚአብሔር እቲ ሓጢኣትና እቲ ዘይፍለጥ ሓጢኣት እውን ከሪኤና ዝኽእለሉ እንታይ እዩ ንእግዚአብሔር ምስ ንጽሊ ማለት እዩ መገዲ ዓመፃ እንተ ኣልዩኒ እንታይ ግበር ኢልዎ ዳዊት ርአ ኣብ ህይወተይ እንታይ መገዲ ዓመፅ ኸይድ እንተ ደኣ ኣለኹ ርአ ኣብታ ናይ ዘለዓለም መገዲ ምርሓኒ ኣብታ ህይወት እቲኣ ናይታ ህይወት እትህብ ኣብኣ ግን ናብኣ ምርሓኒ ስለዚ እግዚአብሔር ከዓ ይመርሕ ማለት እዩ ግን እንታይ ምርጫ ሂብዎ ኣሎ ማለት እዩ እዚ ክጽሊ እዚ ሓደ ሰብ ክጽሊ ክእል እዩ ከይጽሊ ከዓ ክእል እዩ ጸሎት ሸለል ክብል ክእል እዩ ማለት እዩ ለዚ ትጽሊ ብልክዕ ብልቡ ዝጽሊ እግዚአብሔር ከም ሰምዖ ከም ዘርእዮ ከም ዝሕብሮ ይምህረና ማለት እዩ ሓደ ክልተ ጥቅስ ክንሪእና እሞ ኣብኣ ክንቅጽል ኢና هاليلويا مثالي 21:16 مثالي 21 تغسي 16 رينا عنيرنا هنا زي إسياس 26 تغشوعات إسياس 26 تغسي شوعات تنبيت إسياس 26 تغسي
شوعات مجدي صادق قنعتيا نصادق سي مجدي تدالولو إخا لذي نقرنا له ناي صادق مجدي انتا قنعت مجدي سزي قنعت مجدي انتا دا خوينا موخا أنا صادق بكريستوس صديق يزب انتا دا خوينا نتازي قنعت مجدي تاي قبراني أي مرتاني لذي نصادق እግዚአብሔር እንታይ ገብረልዩ መገዲ የዳልወልዩ ማለት እዩ ታ መገዲ ጽድቂ ታ መገዲ ቅንዕቲ የዳልወልዩ ማለት እዩ መዝሙር ዳዊት 25 ጥቅስ 9 ከምዚ ኢሎ ንትሑታት ብፍርዲ ክመርሖም ንትሑታትን መገዲ ከስተምህሮን እዩ ስለዚ ብትሕትና ክትመላለስ ትኽእል ኢኻ ብትዕቢት ከዓ ክትመላለስ ትኽእል ኢኻ ማለት እዩ ስለዚ እግዚአብሔር ግን ንትዕቢተኛታት እንታይ ገብሮም የዋርዶም እዩ ንትሑታት ግን እንታይ ገብሮም መርሖም እግዚአብሔር ስለዚ ታ ትምረጽ ህይወት ታ ትሕትና ያ ማለት እዩ ለዚ ትሕት ክንብል ንኽእል ኢና ክንዕበኻ ንኽእል ኢና ማለት እዩ ትምርጫ ተዋሂብና ኣሎ ትምርጫ ግን አባና ይውከል ማለት እዩ ናይ ሳዕቤት ግን ኩሉ ግዜ ንሕና ኢና ክንከውን ዘለና ማለት እዩ ናይ ኩሉ ሳዕቤን ተሰከምቱ ንሕና ፈሊጥና ክንጓዓዝ ኣለና ማለት እዩ ኤርምያስ 21 ጥቅስ 8 ክንሪና ኤርምያስ 21 ጥቅስ 8 ነዚ ህዝብ እዚ እግዚአብሔር ከምዚ ይብላሎ ክትብሎ ኢኻ እዚ እግዚአብሔር ይዛረቦ ደሎን ምን ኤርምያስ ማለት እዩ እግዚአብሔር ይመስገን ነዚ ህዝብ እዚ እንታይ ክትብሎ ኢኻ እግዚአብሔር ከምዚ ይብላሎ ክትብሎ ኢኻ እንታይ ክትብሎ እንሆ ኣብ ቅድሜኹም መገዲ ህይወትን መገዲ ሞትን እንብር ኣለኹ እዚ ኣብ ቅድሚ ህዝቢ እንታይ ኣንቢሩ እግዚአብሔር መገዲ ህይወትን መገዲ ሞትን ኣንቢሩ ከም ዘሎ እዚ ቃል እዚ ነግረና ኣሎ ማለት እዩ እዚ ትምርጫ ግን ናና እዩ ማለት እዩ ህይወት ክንመርጽ ንኽእል ኢና ሞት ከዓኒ ክንመርጽ ንኽእል ኢና ዋጋ ኃጢአት እንታይ ሞት እዩ ኢልና ኣሎ ቃል ኣምላኽ እግዚአብሔር ይመስገን ሃሌሉያ ሃሌሉያ ኢየሱስ ጎይታ እዩ ሃሌሉያ ሕጂ ከዓ ገለ ኣብነታት ክንርኢና ጉጉይ መንገዲ ዝወሰዱ ኣብ ቃል ኣምላኽ ማለት እዩ ጉጉይ መንገዲ ዝመረጹ ሰባት ክንርኢና ማለት እዩ እቲ መገዲ ቅንዕና ተዋሂቦም ከሎ ግናኸ ጉጉይ መንገዲ ዝወሰዱ እንታይ ከሳዕቤን መጺዎም ኣብ ህይወቶም ክንርኦም ኢና ማለት እዩ እግዚአብሔር ይመስገን ሓንቲ ካብቲ ክንርያ ደልየ ደለኹ ናይ ሃናንያን ሰጲራን ህይወት ማለት እዩ እግዚአብሔር ይመስገን ግብረ ሐዋርያ ምዕራፍ 5 ካብ 1 እስከ 11 ክንርያ ኢና ግብረ ሐዋርያት ምዕራፍ 5 ካብ 1 እስከ 11 ሃናንያ ስሙ ሰብኣይ ምስ ሰጲራ ሰበይቱ ምድሩ ሸጠ መሬቱ እንታይ ገይርዎ ሸይጥዎ ካብቲ ዋጋኡ ከዓ ምስ ሰበይቱ ተማኺሩ መቂሉ ኣትረፈ ካብቲ ሽያጥ ናይቲ መሬት እንታይ ገይሩ መቂሉ ኣትሪፉ ማለት እዩ ነቲ ሓደ ምቃል ድማ ኣብ ጥቓ እግሪ ሐዋርያት ኣንበሮ ናብ ሐዋርያት ኣምፂዎ ማለት እዩ ነናይ ነቲ ሓደ ምቃል ግን ኣትሪፍዎ ጴጥሮስ ከዓ በል ሃናንያ ንመንፈስ ቅዱስ ክትሕሱ ካብ ዋጋዲ ምድሪኸ መቂልካ ክትሓብእሲ ስለምንታይ ሰይጣን ንልብኻ መልኦ እዚ ሰይጣን ንልቡ መሊእዎ ማለት እዩ መናፍቂድሉ ሃናንያ ስለ ዘፍቀደሉ እዩ ሰይጣን በርስቕ ኢሉ ኣይመጾን ሰይጣን ለዚ ፍሕሶ ሰይጣን ምቃዋሙ ክትክእሉ ይብለና ወይ ድማ ሰይጣን ኣባኹም ዝሓስቦ ዘለውን ክትፈልጡሲ ይብለና እግዚአብሔር ማለት እዩ ኣስዋይ ክንጽሊ ከም ዘለና ክንነቅሕ ከም ዘለና ከነላሊ ብምልላይ ክንመላለስ ከም ዘለና እውን ነግረና እዩ ስለዚ እዚኦም ግን አንጻር አምላኽ እዮም ከይዶም አንጻር ዓላማ አምላኽ ኩሎም
نتزلوهم شيطام يم نجزابير السعبون يروم مالتي سازي بتحستو نجر انت يكونوا نيروم تم هوريا ندحريتكم اللسو خمزي بلهم بخالق حسبكم زي بلو تنجيروهم يو زي يوم كنت عم تقبل زلوا مقيلهم زترف زلوا مالتي حجب بيتروس تاي كم زبلو خاخن رينا كي تشت أس نات كادو أي نبرني كي تشت أول ناتي نيرو لازم نقرأ من خيل نيرو بقن عناخ نقرأ من خيل نيرو محباس عيد ليوني نيرو سلامنتاي ناتي نيرو أبزي أنتاي حجي تا مجد قن عنا أنتاي جيرو والو قواسي والو مجد أنتاي دا مجد تسأقام مريتسو مالتي أبيت كادو أي نبرن كمي جير كاخن زنا جرزي بالبخا حسب كايو بقدامي باستر دامهار البخا زقرص بلنا نير ما أنت أخذ قرص بلنا نير كمي جير كاخ حد جزء كمي جيرو السبز نزجيرو تبلي خامالتي بيتروس كأبز بتعم تجريمو كمي جير كاخ بالبخا حسب كايلو بقى كله قد يفناني نسعبو زلنا مريضنا يا زلنا يسوس ندينا مريضنا نسمو ندينا مريضنا زلنا يزبلا زلو هانا أزقال من السمع ودقه نفسه خاوتت توم زي السمع زبل كلهم كا أزيب فرو سلامتاي إجزابير سلاز فرودهم مالتي إجزابير بموت سلاز غصعم مالتي نياتو كابت إزاز سلاز وصم إجزابير كأبع على سلطاني كل جزء سو لولا أملاخ سلازخونه فتاري سلازخونه كله أبتحتي سلازخون دلاي كجبر بعل سلطاني مخنياتو نزاهي وتي حجي يسوس يواجه خفيل الله لذي زاهي وتي زي أنا تاي كونتن ناتيا دلاي خجبرا ناتيو أنا قلت كل جزء كإزازو خمزلني يو مالتي تمنقد قنعنا زي يمكن كاو زنبيلهم مالتي سبيتون كم تاني حمد يا موتنا يسبعون أي رأيت تزجر أي كبرت تنون السا ساونكم عجة أكاتي مواملتي سلزق زي أبيهر زي يوم سوازي يوم كأنان مجد يوم مريض نسيت أنون عدل هبام مويا نلبام كورسو إذا حساب زي كأن قدوة إلهم يوم مالتي إذا عدل كنوا يقولنا نسيت أنا مالتي كان ما خني عين خيلني نا مالتي زي أبير كأحلنا هبنا يتصبقون حماقن زفلي حلنا هبنا حبلنا جيري فتيرنا تصبقون حماقن كم نفلت جيري فتيرنا فترنا خلا نحنا خاني فلا أمنت مالتي نفس كدوس على الناس مرح مالتي قالوا لنا زمهر كين كاجه لذي نتوم كنا عنا زمرت سخنتاي نارينا زي أبير حد قمني يريوم يتامجدي ترى حنت السخاب قنعنا تملالس مالتي كارئتي خنري عادل له ناي يهودا هيوتي ناي يهودا هيوت تعامي كرمن نيرو ناي يهودا هيوت كا كابتم هوارياتي كابتم دك مزامرتي نيرو كابتم عسر تخلته እግዚአብሔር ይኹም ገይሩ ወኳ ኸይንብል ብዙሕ ነገር ነይሩ አውሽቲ ወላ እግዚአብሔር እንተ መደቦ እሱ ግን ብቕንዕና ክመላለስ ይዘለዎ ማለት እዩ ምክንያቱ ብቕንዕና ናይ ምምልላስ ናይ ኩሉ ሓላፍነት ስለ ዝኾነ ማለት እዩ ኣብቲ ውሽጢ ዝኸውን ነገር ብዙሕ ነገር ኣሎ ማለት እዩ ንኣብነት ወንጌል ዮሐንስ ክንሪኣ እሞ ምዕራፍ 12 3:8 ወንጌል ዮሐንስ ምዕራፍ 12 ካብ 3 ስጋብ 8 ማርያም ድማ ሓደ ነጥሪ ብዙሕ ዝዋግኡ ቁዲ ቅብኢ ጽሩይ ናርዶስ ወሲዳ ብኡ ጌራ ኣጋር ኢየሱስ እንታይ ገበረት ለኸየት ይብለና ብፀጉሪ ርእሳውን ደረዘቶ ንመን ኢየሱስ እታ ቤት ከዓ ብመዓዛ እቲ ቁዲ ቅብኢ መልአት ጽቡቕ መዓዛ እንታይ ኮይኑ ታቤት መሊኣ ማለት ዝኸበረ ነገር ኢየሱስ ሰዊዓትሉ ማለት እዩ እቲ ዝገርም ሕጂ ካብቶም ተመርፀ ማለት እዩ ኦኬ ሕራይ ይሁዳ ሰትሕዞ
إذا حساب إذا خن من تاي حسبه أوكي ختحزي يمدد بجزابير جن إذا حساب زي سلام من تاي حسب كابتوب دك مزامرتو حدا إتي ختحزوز اللو يهودا أسكرتاو ود سمعون جنا إذا قديك بإيزي كما يقدا نسلسة مئتي دريم تشيتوس ندخاتات زيهب باله تشيتوس ندخاتات كون خيليو يسوس كأنتاي كم زبالهم رينا إذا زبالة سرق سلزخونا ينبر ندخاتات حليلهم أيقونن محفوظة مسؤولة بره كابت أبو زأتوون يلعل نبره جناون سرق ينيرو تحزقن زبس لز نبره كون تايجبر يلعل نيري ولا نقل أملاك زجرم نجر يسوس جن كمزي لي مدلس له سلزي يسوس دخاتات سي كل ساعة مساحاتكم علو نايجنا كل ساعة يترخبونن يخوم مو نمعلتي كبري حلياتو يا حدقة بله حدقة تقبره نزي ساعات زي زدالو وتاع ناعيك تسوى على يزقر سلاز حدقة إلو مالتي حما كمان يتزاربن يسوس زقر من نجر مالتي لم تايجن زق حما ما قد مريتسو سلمن تايكه نعود لي وخلص لمن تاي بماريام السبب وايت أواي من قد زوسد كم زي لحسبني رب تعال قري مني بزح سلا مخنياتو إجزابير متيفوين ومخ قبل سلا زلوا إجزابير يسوع كريستوس كأنا مسكال خيط سلا زلوا قال تخكل أوكي جن إذا حسابات إذا خسلم تاي أبو مرو يحسب زبل كنا حسبوا لنا مالتي سازي كنت إنك قالنا مالتي نقبرو نجار كل واقع خمسة خفلنا كنفلت على الناس سازي ماتيوس 26 10 شدشته نيسوس كتحزون تاي تهبوني الواقع داقا خمسة أتولون ريو ماركوس 10 حدونا لنا ماتيوس 26 5 لنا ماتيوس 27 كاب 3 خانتايلو يهودا نفسه خمسة قتله هناك يسوس مستحزم إسرائيل بق أخلتي مغزعتهم قالن ريوه بتعمي خمسة تعسمه نفسه خمسة حنقه قات أتراي كالن نتام قدس ستيل قات أتراي كالن سلام تاي كهيوتو يتفق سلام تاي أوكي يتحزو تام تحزيات دلمش يتحزو دحن لمن تاي كهيوتو يقتل واي زبل كنا حتى تعلنا مالت سازي سب مرج الله مالتي مرج الله هيوت كتمرد تخيلها موت كا ما قد موت كا أخت مرد تخيلها مالتي لذي ود سب بمرج زتخبى بخمس خانة هيوتو نردع مالتي لذي هيوت مرج قال دوري إنا خبسي رأنا يا مالتي كابز قال أملاخ مالتي ناي كالك على يمتصانان ناي مني نامتصينا ناي كزابير قال اتي قنع زخونه قال تزل عالماو زخونه قال زي حلف قال مالتي لذي هيوت انتايو مرجاي تنبرو تخيليخا خيت نبرو خا تخيليخا مالتي جن حلافنت كله نسخاي خات كمو مالتي زداقم معراف 30 رئينا هيوت انتاي مخانو نسب انتاي كم دنبر اللوك سابير زداقم معراف 30 معراف 30 كاب 10 حدا رئينا إذا أنا لو ميز الزكاة اللخو تأزازات نأخا أزيو دشقرن كابخا زرحقن أيكونن لذي دشقر أيكونن እግዚአብሔር ዝእዝነና ትእዛዝ ደሸግር አይኮነን ካባና ዝርሓቀ ነገር ከምዘ ይኮነ ይነግረናል ናብ ሰማይ ዝድይበልናን ዘምጻልናን ክንገብሮ ኸአ ዘስማዓና መንዩ ከይትብል ኣብ ሰማይ አይኮነን ባሕሪ ዘሳግረናን ዘምጻልናን ክንገብሮ ኸአ ዘስማዓና ሞ መንዩ كيتبل دما أب سجر بحري أيكونن لذي خيت مخنيز بلا نازل الله بحفشة
اتقال مأنت ختقبرس أب أفكان أب لبخان أزيو كأربايف قال أملخ يبنى الله مالتي رأى لومي هوتن موتن صبقون كفون أب كدميخا أمبيرلكا الله سلازم مرات مالتي أب كدميخا أمبيرلكا انتاي مالتي من تاي زنبرو بكدمين أكزابير كنمرزي نتي هو تراح دي قبرلنا انتاي موت أب تقانا زقبرو من تاي تفاقات أب تقانا زقبرو من تاي أب كدمينا زقبرو لازم مرات نقار كمزر الله مالتي بهوت من انتك النبرن كتبزحن أبتاخت ورسا التأتوازل لخا هاجر እግዚአብሔር አምላክካ ምእንቲ ክባርኸካ ድማ ንእግዚአብሔር አምላክካ ክትፍቅሮ ብመገዱ ኸኣ ክትከይድ ትእዛዛቱን ሕጋጋቱን ፍርዳቱን ድማ ክትሕሉ ኣነ ሎሚ እሰካ ኣለኹ ግናኸ ስቃዕበይና ክንሪኣ ደሊና ዘለና ስቃዕ ጥቕሲ 10 ጥቕሲ 17 በፂሕና ኣለና ግናኸ ልብኻ ንድሕሪት እንተ ተመልሰሞ እንተ ዘይሰማዓካ ለዚ ምምላስ ከም ዘሎ እዩ እግዚአብሔር ቃሉ ዝነግረና ዘሎ ግናኸ ልብኻ ንድሕሪት እንተ ተመልሰ እሞ እንተ ዘይሰማዓካ ንኻልኦት ኣማልኽቲ ክትሰግድ ከዓ እንተ ተሰሓብካን ስሕበት ማለት እዩ እንተ ኣምላኽካዮምን لذي أمالخت بزح عينت كون خلي علم نبعلا أملخ أخت كوننا نخلي خاب زعبت تلحق الناس اللي تخيل مالتي أتوز قبام كاب زي مزازم نوي حق زي وسيد الله مالتي سعبينات أبي وتوم تايكوينو مالتي نوي حق زي وسيد الله مالتي بقليلو خاطونا خال خلو هيوت مريض أمس قاع مود داتا نكزابير كسمرو نخال خلو نابتفقاتن ناموتن كم زخدو نوعي أبنس نقر النازلو سعود عصر شعات خمزي لنا له هيوتن موتن برختن مرجمن أبكر ميخا أمبيرلكا خمزلخو أبخا نمسكر لومي سماين مدرن سويعه اللخو بارسي نسخان زرقان بهيوت مأنتي ختنبر انتاي حرة هيوت حرة سلازي هيوت انتاي قبري يحري مالتي بالرجاي دحرة نجاريو هيوت زعبير مسكن لازم انتاي حري له هيوت حرة نسو هيوت كان منح ادمي خاني مو ابتاك زعبير نبوتاتك نبرهام النساء يعقوبن كوام زمحل اللوم مدري كتنبرسي نكزعبير أملاك كان تايكبرو أفكرو قالوا دم اسمع نابون لقب قالوا مسمع ناو ملقاب نكزعبير مفكار أبحدش كدانون السيو هاي تغيرا لذي نيسوس كل جزي خن مرزقهم زلنا ما قد قنعنا خن مرز كم زلنا هيوت زبنا نقدر راح كن مرز كم زلنا حلفنا تاوين كا كنكون كم زلنا يزقالو زمهرنا مالتيو بتعمي زجرمني قداماي قرنطس كنرينا قداماي قرنطس معراف 3 كل ناتكم يتبل دعم جريماتني قداماي قرنطس معراف 3 اسران حدن سقع اسران 3 زلا باولس وأبولس كيف خونه عالم كنت حجنتهم يواتوت يوم نيرم أنا ناي باولسي أنا ناي أبولسي أنا ناي كيف يبلو نيرم مالتي لذي كم أخن بالكم زي بلنا إناري إنا لهم هيوت تاي مرج عين بلو دلنا مالتي لذي أقل قلتي نعنان هيوتنا كحلفلنا أيكلني ويد ما حتتلنا أيكلني مالتي أنا بهيوتي ببعليز حتى تقلقلون بقلقلنتو يحتت مالتي بقدمك زابير حجيجن انتايلو كلناتكم يبيلو باولس وأبولس كيف هنا عالم كونت هيوت كونت ويموت كونت زلو خونه ويزمت كله ناتاتكم يمو حدوكا بمن أيمكح بسب أيمكح أبسب انتاي يخون أيوكل مالتي أبسب توكلس نتسب
ልዕሊ እግዚኣብሔር ክስታጌሩስ بجروبين خون كم زي بلو كفلا علي خم زي بلهم ما قد قنعنا خمرت خم زلهم يسوع خمرت خم زلهم عبسران سلستان كم زيلو نسخاتكم ناي كريستوس دايهم كريستوس ون ناي منيو ناي أملاخيو كريستوس كأنتاي هيواتيو سو ما قدن حقن هيواتنيو كل جزء نيسوسينا نرئي مالتيوس لازم كم قال إخزابير غيرنا هيواتنا كل جزء نمرح هيوت نمرت معدا زهنت نهيوت خون نسمع تزي سمعنا خا معدو زحلو اب مثالي 10 تقسي 10 شوعته معدو زحلو اما قد هيوتيو تقسات زابقنا يسحت بلنا مالتي سزي ما قد هيوت تغنعت ما قد خنفلت كل جزء كم قال እግዚአብሔር كنملالس كم زلنا اقدمنا زواصنا ما قد هيوت كنمرص كم زلنا كبيد مجدي وحرد وي أي نمرز معدن قالون تزي سمعنان تزي تأذنان جن واقع خفلنا خمس خل نفلت جزين كنتاتن كنمهرنا أي نتصبى ويدمان جزين كنتاتن نخالق نمهر بحر دوي كنمهر نيوتنا أي نقدفة بمنتايد أن نمهر بقال إخزابير نمهر بتقنعت هيوت كل جزء نعا خندليا نعا سقع مودة تسقع يسوس متص نعا حزنا تصنعنا بكريستوس كنتصنع زيابير تصقون منفسون حيلون يهبنا زيابير برخيبلكم تباركوا تبارككم دمان بركتكم